أرست زينام قدامي منستر أبي أحمد كوميتي ماكرو إيكونومي لومعنتي أبا فزاز ما حجر بوكل أجندة كم استزاتي أفليتهم أبا كل التجراي سرعة تمرتي قدامي بركة تمرتي نات سنادة كم زركب بيرو تمرت فليتهم كاب زيناتي بحدقة وحج قدات نزوز حوم كينياويان هزوز حاجز كقر مخانو تحبيروم سلام طعنا بلاي كرات ملكتي كما يتخونوا ساعتنا أخيلو معد زينا حزنا متنا زيناتات دامر حكوم ساخم تصنح أنا برام في السايم فلما نبع حضرت زيناتات قدامي منستر أبي أحمد كوميتي ماكرو إيكونومي لو معنتي أبا أفتات ما هاجر بوك الأجندة كم استزاتي أفليتهم توم قدامي منستر أبا محوراو ميديا قصوم أبزم حلالف وملغتي لومي مس كوميتي ماكرو إيكونومي أبا فتات ما هاجر بوك الأجندة ممحاش إيكونومي زتزامدو صفحات أبزلوم زعباتات زتينا لنا يلوم حفتات مايكر سمدري بحبار نايم المع مرأيا كونو يجبا كبلو منستر ماين إنرجين دكتور إنجينير حابتام إتفاق قليزهم أول هجرات كاللمعات بين منقستات مبرق أفريقيا إيجاد دوبتس هجرت حفتات مايكر سمدري بحبار بملمع كتكمالو أبا زغلالو بروغرام تربحنا تتقاقما مايت أميتو أبا كل الصومالي وردا الشبالي ناتزاتي أي ركبام أبتي مدرخ منستر ماين إنرجين دكتور إنجينير حابتام يتفام أبال هجرات إيجاد تمساسا لباهلي قوانقوان حيمانوتن كمزلوانن واننتي عميق هافت مايكر سمدري كمزقونان قليزهم إذا هفتي بحبار المعين بمتقام تقلب تروي ستماي زيقاتاتن كفتحا كمزقباون أغنزيبهم منسترات ماي جوبتي كينيا دبوب سودان اوغاندان بقدوم حفت ماي كرسمدري كباب الدوب بحبار المعقا عب متقام قراتات كم زقونو قليصهم تحقاقزنا زي دفا زمسل محلقا ناتساقرنا كتمانا تمثاليت معبال أفريكان مقبار بزلعالة تقهات مقلقالنا كنقصينا كبلا كنتيبا محدار كتما أديس أبا أدانج أبي قليزن تن كنتيبا أبا محوراو ميديا قصن أبزم حلالفو ملختي أبا سراحة المعاد كوريدر مس توافرو سراحتنياتات كونتراكترات أما خرتن كمون أمرارحا أبا زخر عوت عدوا بمركاب كم زبرتات عقوم قليزن نتشكركرتي نقرنيا كمون ننبرتي متشوتن وكبتن كتما أديس أبا نمهنات ببلان مسارات ديزاين كاب مسردا كساف هنت أزدلو السراح بسمعيت حلافنت إننا مرحون زركو أكالاتون مسجن أنا قبير أقريبا أب أديس أبا سالزلو لمعات كوريدر سراحتو بهصوص بمززام نهزبي كفوت نمقبار تأمتتو هايبو يسراح كمزلو مكتل كنتيبا ممحدار كتما أديس أبا جانترار أباي قليصهم عفتات ما هنسات التلمعات كوريدر أب واناو كنتات كمزولو بمقلات اتي سراح بمسرز تتحازلو قدب جزين تغطيلو أب حاتي روان كمززازم عردي أمالهم أمرار حاتي ممحدارن نتي سراح تبايلو استطايشة أتحابار كوميتين بمقمقام اتوم سراحتي بهصوص نخكايدو بتقات يسرح الليلهم بمخنيات التلمعات كاب نبار كاب يوم نبرتي هنسات منبر أبايتي مسرح بوتان تتكاي مريتن ناي محاب كمون كفليت كحسا يفصم كمزولو قلقالو زينا إثيوبيا صبسيبولهم بلمعات كوريدر مليس كاملما عودتات حاملواي آسرن وكبت كتمان بقوامنت نحادشحن 475 بقزياو ندما نحادشحن كرتان عصرت سلستشحن شوعات 284 زيقاتات عدل سراح كم استفترة تزاريبهم
ጎስጓስ ኢትዮጵያ ተፍሪ ዓቕሚ ምፍራይ ሃገር በቀል ኣናእሽትን ማእኸሎትን ኢንዱስትሪታት ከም ዘዕበዮ ዝተፈላለዩ ርእሳነ ምሕዳራት ክልላት ገሊጾም እቲ ጎስጓስ ካብ ወፃኢ ዝኣቱ ፍርያታት ንምትካእ ናብ ወፃኢ ዝለኣኹ ፍርያታት ብፅሬትን በዝሕን ንምፍራይ ከምኡውን ፍርያታት ሕርሻን መዓድንን እታወት ብምውሳኽ ናብ ዕዳጋ ንምቕራብ ሓዱሽ ምዕራፍ ከም ዝኸፈተ ርእሰ ምሕዳር ክልል ደቡብ ምዕራብ ኢትዮጵያ ዶክተር ኢንጂነር ነጋሽ ዋጌሾ ተዛሪቦም ካብዚ ብተወሳኺ መፍረያይነት ፋብሪካታት ከም ዝዓበየን ዓበይቲ ኢንቨስተራት ወፃኢ ኣብ ዓውዲ ምፍራይ ንኽዋፈሩ ዕድል ከም ዝፈጠረን ጸሪሖም ርእሰ ምሕዳር ክልል ደቡብ ኢትዮጵያ ጥላሁን ከበደ ብግድኦም ጎስጓስ ኢትዮጵያ ተፍሪ ኣብቲ ክልል ኣብ ስራሕን ባህሊ ምጥቃም ፍርያት ሃገርን ለውጢ ከም ዘምፀ ገሊጾም ርእሰ ምሕዳር ክልል ሶማሌ ሙስጠፌ መሐመድ ድሕሪ ሃገራዊ ለውጢ ኢንቨስትመንት ኢንዱስትሪን ልምዓት ከተማን ሓዊሱ ኣብ ካልኦት ሴክተራት ዝረአ ውፅኢት ዝተመዝገበሉ ከም ዝኾነ ኣብሪሆም ብጎስጓስ ኢትዮጵያ ተፍሪ ተዓፅዮም ዝጸንሑ 10 ዓበይቲ ኢንዱስትሪታት ናብ ስራሕ ከም ዝኣተው ብምሕባር እዚ ድማ ኣብ ሕርሻን ምውሃድ ፍርያትን ብዙሓት ንኽዋፈሩ ከም ዘኽኣለ ተዛሪቦም ርእሰ ምሕዳር ክልል ዓፋር ኣወል ኣርባ ከም ዝገለጽዎ ጎስጓስ ኢትዮጵያ ተፍሪ ጥንኩር ምውዳድ ልምዓት ኢንዱስትሪ መዳርግቲ ኣካላት ዝፈጠረን ናይቲ ዓውዲ ማሕለኻታት ዝፈትሐን ከም ዝኾነ ምግላጾም ግልጋሎት ዜና ኢትዮጵያ ጸብጺቡሎም ሚኒስትር ጥዕና ብብርኪ ሃገር ፅሬት ከባቢ ንምምሓሽ ዝዓለመ ጎስጓስ ጽሩይ ትካላት ጥዕና ፅሪት ኢትዮጵያ ኣጀሚሩ እቲ ጎስጓስ ጽሩያት ትካላት ጥዕና ፅሪት ኢትዮጵያ ንዝተማልአ ጥዕና ዝብል መሪ ሓሳብ ዘለዎ ከም ዝኾነ ተገሊጹሎም እዚ ድማ ሆስፒታላት ጽሩያት ብምግባር ጥዕንኡ ዝተሓለወ ህዝቢ ንክህሉ ንምግባር ዝዓለመ ከም ዝኾነ እዩ ተገሊጹ ዘሎ እቲ መርሃ ግብሪ ሚኒስትር ጥዕና ዶክተር መቅደስ ዳባ ኣብ ዝተረኸባሉ ኣብ ሆስፒታላት ቅዱስ ጴጥሮስን ኣለርት ስፔሻላይዝድን ከም ዝተኻየደ እዩ ተሓቢሩ እቲ ሚኒስትር ቤት ዕዮ ዘጀመሮ ጎስጓስ ብቀዳማይ ሚኒስትር ኣብዪ ኣሕመድ ብብርኪ ሃገር ናይ ዝተጀመረ ጎስጓስ ፅሪት ኢትዮጵያ ኣካል ከም ዝኾነ ተሓቢሩ ካብ ሓዋሳ ናብ ኣዲስ ኣበባ ትጓዓዝ ዝነበረት ነፋሪት መገዲ ኣየር ኢትዮጵያ ትኪ እንተተረኣያ እውን ተጓዓዝቲ ድሕንነቶም ተሓልዩ ከም ዝወረዱ መገዲ ኣየር ኢትዮጵያ ኣፍሊጡ ቁፅሪ በረራ ኢቲ 154 ሎሚ ንግሆ ካብ ሓዋሳ ናብ ኣዲስ ኣበባ ብትጓዓዘሉ ዝነበረት እዋን እዩ እቲ ትኪ ተራእዩ ይኹን እምበር እቲ ኣውሮፕላን ኣብ ዓለም ለኸ መዕርፎ ነፈርቲ ቦሌ ብዘይ ዝኾነ ፀገም ኣብ ዝተመደበላ በሪ መተኣናገዲ ተጓዓዝቲ ብምዕራፍ ተጓዓዝቲ ድሕንነቶም ተሓልዩ ከም ዝወረዱ ተሓቢሩሎም መበገሲ ትኪ ፃረ ከም ዘሎ ብምግላጽ ንዘጋጠመ ስጋት እቲ መገዲ ኣየር ንዓማዊሉ ቅሬታ ምሕታቱ ኣብ ማሕበራዊ ሚድኡ ኣብ ዝወዝዖ ጽሑፍ ገሊጹሎም አባታችን በሰማያት ያለህ ተለይቶ ይሞገስ ክቡር ስምህ ከሰማያት ከላይ ከጸባዖት ወርዶ ከመቤቴ ከድንግል ማርያም ተወልዶ በመስቀል ላይ ስለ ኃጢአቴ ቤዛ ሆነ አማኑኤል እግዚአብሔር ከኛ ጋር ሆነ ዜናታትና ሕዝውን ይቕጽሉ ክቡራት ተመልከቲ ሕዚ ድማ ብዝርዝር ዝሓዝናዮም ዜናታት ኢና ክንከብል ሃገራዊ ለውጢ ስዒቡ ኣብ ክልል ሶማል ዝተፈጥረ ሰላምን ምርግጋእን ዝተፈላለዩ ኢንቨስትመንት ምስሓብ ከም ዝተኻለ ርእሰ ምሕዳር እቲ ክልል ሙስጠፌ መሐመድ ገሊጾም ፕሮጀክት ገበታ ለትውልድ ኣብ ምንቅቃሕ ቁጠባት ክልል ልዑል ግደ እናተፃወተ ምዃኑ እውን እቶም ርእሰ ምሕዳር ሓቢሮም ኣለዎም ኣባዲ ደመቀ ተወሳኺ ኣለዎም
ኣብ ዝሓለፉ ዓመታት ኣብ ክልል ሶማል ዝተፈጠረ ሰላም ህዝቢ ይርብሐሉ ከም ዘሎ ርእሰ ምምሕዳር እቲ ክልል ሙስጠፌ መሐመድ ገሊጾም ብዘፈር ሕርሻ ኢንዱስትሪ ግልጋሎት ልዑል ኢንቨስትመንት ብምስሓብ ኣብቲ ክልል ሓዱሽ ምዕራፍ ምኽፋቱ ሓቢሮም ንምግብነት ዝውዕሉ ዝራእትታት ብፍርያት ውሽጢ ዓዲ ብምትካእ ንዕዳጋ ወጻኢ ክቐርብ ብምግባር ሸርፊ ወጻኢ ኣብ ምዕባይ ጻዕርታት ይግበሩ ምህላዎም እቶም ርእሰ ምምሕዳር ገሊጾም መስኖም ዝናብን በከርሰ ምድር ውሃም ብመስኖ ብጉድጓድ ማይ ብዝናብ ዝከኣለና ኩሉና ስራሕና ኢና ካብዚ ውሽጢ ፍርያት ሩዝ ኣብ ከባቢ ጎዴ 3000 ዘበረታትዕ ውፅኢት ኣሎም ኣብ ዝቕፅል ዓመት ካብ 20 ክሳብ 30,000 ሄክታር ብምሽፋን ካብ ወፃኢ ነእትዎ ሩዝ ብምንካይ ብምግቢ ዓርስኻ ብምኽኣል ሸርፊ ወፃኢና ንምዕባይ ይጠቕመና እዩ ምንቅስቓስ ዘፈር ቱሪዝም እቲ ክልል ትሑት ምንባሩ ዝሓበሩ እቶም ርእሰ ምምሕዳር ኣብዚ ሕዚ እዋን እቲ ዓውዲ ንምምዕባል ዝተፈላለዩ ስራሕትታት እናተሰርሑ ምዃኖም ኣረድዮም ብፍላይ ብቀዳማይ ሚኒስትር ኣብዪ ኣሕመድ ዝተጀመረ ፕሮጀክት ገበታ ለትውልድ እቲ ዓውዲ ኣብ ምንቃሕ ዝለዓለ ግደ ከም ዘለዎ ኣብሪሆም በቱሪዝም ሴክተር እንቅስቃሴዎች አልነበሩ ነገር ግን አሁን እያየን ያለነው ኣብ ዘፈር ቱሪዝም ምንቅስቓስ ኣይነበረን ሕዚ ዝስርሑ ዘለዉ ስራሕቲ ግና እዚ ዝልውጥ እዮም ኣብ ሸበሌ ብቀዳማይ ሚኒስትር ኣላዓልነት ገበታ ለትውልድ ዝስራሕ ዘሎ ሪዞርት ልዑል ብዝኾነ መንገዲ ዓቕሚ ቱሪዝም እዚ ክልል ዘዕብዩ ካልኦት ተመሳሰልቲ ስራሕቲ ብሰብ ሃፍቲ እናተሰርሑ እዮም እዚ ዘፈር ግልጋሎት ዘዘምን እዩ ጸገማት መሰረተ ልምዓት መንገዲ ማይን ቀረብ ሓይልን ብዘላቕነት እንትፍትሑ ዓቕሚ እቲ ክልል ኣብ ልምዓት ሃገር ንኽውዕል ዕድል ዝፈጥር ምዃኑ ገሊጾም የኢንዱስትሪ ምርታችንን ለማጓጓዝ ከሚያስፈልግ ፍርያት ኢንዱስትሪ ንምጉዓዝ ኣዝዩ ተመራጻ እዩ ምስ መሰረተ ልምዓት ዝተተሓሓዙ ሓደ ጸገማት እናተፈትሑ ተዝኸዱ ዝበለጸ ኢንቨስትመንት ምስሓብ ይከኣል እዩ ኣብ ማይ መንገዲ ሓይሊ ዘለው ጸገማት ካብ ፖለቲካዊ ተበግሶ ብዝለዓል ብቁልጡፍ ምፍታሕ ተተኻኢሉ ብዝበለጸ ምንቕቓሕ ይከኣል እዩ ኣብ ዝተፈላለዩ ዘፈራት እቲ ክልል ክዋፈሩ ንዝደልዩ ሰብ ሃፍቲ ዝተፈላለዩ መበረታትዕታት ከም ዝተዳለወ እቶም ርእሰ ምምሕዳር ንግልጋሎት ዜና ኢትዮጵያ ረድዮም ኣብ ኢትዮጵያ ቀጻልነት ዘለዎ ሰላም ንክዓስልን ሃገራዊ ዘተ ተግባራዊ ንምግባርን ናትሰርሐ ምዃኑ ቤት ምኽሪ ብሔራዊ ድሕንነት ገሊጹ ንጸብጻብ መታሰቢያ ደረጀ ሙሉብርሃን ግርማይ ኣብ ኢትዮጵያ ቀጻልነት ዘለዎ ሰላም ክመጽእ ንምግባር ዝተዛብዑ ታሪካትን ዝተቋረጹ ማሕበራዊ ርክባት ምጽጋን ከም ዝግባእ ይእመን እዩ ቤት ምኽሪ ብሔራዊ ድሕንነት እውን ሰላማዊ ስግር ፖለቲካ በይኑ ሕዚ ኢትዮጵያ እናጋጠማን ዘሎ ጸገም ጸጥታ እኹል ከም ዘይኾነ ብዝገለጸሉ ጽኑዕ መትከል ሃገራዊ ዘተን ስግግር ፍትሕን ተሃድሶ ነቲ ዝተሓሰበ ሰላም ንምምጻእ ቁልፊ እጃም ከም ዘለዎም ኣልዒሉ እዩ ሕዚ ኢትዮጵያ ኣብ ዘላትሉ ኩነታት ኣብ ስልጣን ዘሎ መንግስቲ በይኑ ክውስንን ፍትሒ ክህበሉም ዘይግብኡ ኩነታት የጋጥሙ እዮም ብምዃኑ እውን ኩሉ ማሕበረሰብ ብዘይ ኣፈላላይ ዝራኸበሉምን ዝረዳድአሉ መድረኽ ኣድላይ ኮይኑ ብምርካቡ ኮሚሽን ሃገራዊ ዘተ ክጣየሽ ክኢሉ እዩ ኮሚሽን ሃገራዊ ዘተ ክሳብ ሕዝብ ዘሎ ኣፈጻጽምኡ ኣብ 10 ክልላትን ኣብ 2 ምምሕዳር ከተማ በብወረዳኡ እናተረኸቡ ኣብቲ ዘተ ዝሳተፉ ኣካላት ፈልዩ እዩ ክሳብ ሕዚ እውን ካብ 679 ወረዳታት 12294 ተሳተፍቲ ዝፈለየሉ ኸይዲ ተዛዚሙ እዩ እዚ ኣብ ኢትዮጵያ እናጋጠሙን ዘለው ጸገማት ፍትሒ ክህቡ ተባሂሉ ተስፋ ዝተነበረሉ ኮሚሽን ሃገራዊ ዘተ ኣብ ቀረባ እዋን ከም ዝሳለጥ ትጽቢት ይግበር እዩ ብኻልእ ወገን ኣብ ኢትዮጵያ ኣብ ዝተፈላለዩ እዋናት ዝተፈጸሙ በደላትን ገበናትን ፍትሒ ከይረኸቡ ዝርስዑሉ ታሪክ ንምቕያር ስግግር ፍትሒ መማረፂ ምዃኑ ቤት ምኽሪ ብሔራዊ ድሕንነት ገሊጹ እዩ ቂም ኣግባብ ዘይብሉ ኣረዳድኣ ታሪክ ከም ሃገር ኢትዮጵያ ኣብ ታሪካ ዝተፈተነትሉ ኩነታት ምዃኑ ኣልዒሉ እዩ ስግግር ፍትሒ ተግባራዊ ንምግባር ድማ ኣብ ኢትዮጵያ እናጋጠመ ዘሎ ጸገም ከም ዘቃልል ተኣሚኑሉ እዩ በዚ ምክንያት ስግግር ፍትሒ ዝምርሐሉ ማዕቀፍ ፖሊስ ጸዲቁ እዩ እዚ ፖሊሲ ዓለም ለኻዊ ተመክሮታት ዝሓዘን ዝምልከቶም ኣካላት ዘሳተፈ እዩ ኣብ ኸይዱ እውን ኤስራ ድማ ሃገራዊ መተኣኻኽቢ እታወታት መድረኽ ኣሳሊጡ እዩ ኸይዲ ስግግር ፍትሒ ዕውት ንክኸውን ምርመራ ገበን ዕርቂ ምሕረት ካሕሳ ኣተኣላለሽ ሓቀኛ መረዳእታ ኣብ ግምት ከም ዝኣቱ ተጽቢት ይግበር እዩ ኣብ ኢትዮጵያ በብቦታኡ ዝለዓሉ ጎንፅታት ኣብ ንጹሃን ዜጋታት እናበጽሑ ዘሎ ጉድኣታት ንምቕናስ ዝተዓጠቑ ሓይልታት ናብ ሰላም
ገዛም ከኣቱን ምግባር ብርክ ዝበሉ ጻዕርታት እናተተግበሩ ጸኒሖም እዮም ኣብ ከይዲ ዝውን ነቲ ዝቐረበ ጻውዒት ተቐቢሎም ዕጥቂ ብምፍታሕ ናብ ማእኸል ተሓድሱ ኣትዮም ኣድላይ ዝኾነ ትምህርቲ ድሕሪ ሙሳድ ናብ ማሕበረሰቦም ዝተሓወሱ ኣካላት ኣለዉ ነዚ እውን ኮሚሽን ተሃድሶ ተጠሹ እዩ እቲ ኮሚሽን ዕጥቂ ዝፈትሑ ጉጅለታት ሓሳቦም ብሰላማዊ መንገዲ ንኽገልጹን ኣብ ኢትዮጵያ ቀጻልነት ዘለዎ ሰላም ንኽዓስልን ኣብ ዝተፈላለዩ ክልላት ዝለዓሉ ጎንፅታት ፍትሕ ንኽረኽቡን ዝተጀመሩ ጻዕርታት ተጠናኺሮም ከም ዝቕጽሉ ዝተጎድኡ መሰረተ ልምዓታት ድማ ዳግም ናብ ዝነበሩሉ ኩነታት ንኽምለሱ ዘኽእል ስራሕቲ ኣብ ቀጻሊ ከም ዝስራሕ ቤት ምክሪ ብሄራዊ ድሕነት ኣብ እዋናዊ ጉዳያት ሂቡ ኣብ ዝሃቦ መግለጺ ኣመላኺቱ እዩ ኣብ ክልል ትግራይ ስርዓተ ትምህርቲ ቅድመ ቀዳማይ ብርኪ ትምህርቲ እናተሰናደአ ከም ዝርከብ ቢሮ ትምህርቲ ኣፍሊጡሎም እቲ ስርዓተ ትምህርቲ ምስንዱ ኣብ ምምሕያሽ ሓፈሻዊ ጽፈት ትምህርቲ ሩይ ግደ ከም ዘለዎ ተገሊጹሎም በሪው ብርሃነ ኣብ ክልል ትግራይ ዛጊድ ናይ ቅድመ ቀዳማይ ብርኪ ስርዓተ ትምህርቲ ዘይምንባሩ ስዒቡ ሚኒስቴር ትምህርቲ ቢሮ ትምህርቲ ክልል ትግራይን ፕላን ኢንተርናሽናልን ስርዓተ ትምህርቲ ኣብ ምድላው ይርከቡ ይብሉ ምክትል ሓላፊ ቢሮ ትምህርቲ ክልል ትግራይ ኣይተ ረዳኢ ገብረ እግዚአብሔር ቅድመ ቀዳማይ ብርኪ ህፃናት ክመሃርዎ ዝግባእ ትምህርቲ ንምትዕርራይ ያው ሰው ሞያ ናይ ቢሮ ትምህርቲ ኣብ ምድላው ስርዓተ ትምህርቲ እዮም ጸኒሖም ፕላን ኢንተርናሽናል ድማ ነቲ ምድላው ስርዓተ ትምህርቲ ዝሕግዝ ነቶም ሰው ሞያ ዝሕግዝ ክፍሊታት ፋይናንሻል ድጋፍ ናገበረሎም ጸኒሑ ስለዚ ቴክኒካልን ፖለቲካል ክስታይን ያው ፖሊሲ ኢሹ ስለ ዝኾነ መንግስቲ ዝመርሖ ትምህርቲ ቢሮ ይመርሖ ትምድላው ኣካል እውን ናይ ስርዓተ ትምህርቲ ሰው ሞያ ናይ ቢሮ ትምህርቲ ሰው ሞያ እዮም ዘዳልዎ ጸኒሖም እቲ ናይ ፋይናንስ ኢሹ ድጋፍ ድማ ያው ፕላን ኢንተርናሽናል ይድግፎ ጸኒሑ ማለት እዩ ኣድላይነት እቲ ስርዓተ ትምህርቲ ብዝምልከት ካብ ዩኒቨርሲቲ አዲስ አበባ ኣብ ከይዲ ምድላው እቲ ስርዓተ ትምህርቲ እናተሳተፉ ዝርከቡ ዶክተር ይግዛው ብኸምዚ የብርህዎ ፋውንዴሽን ማለት መሰረት እዩ ሓደ ህንጻ ተሃልዩስ እስራ ቢልዲንግ ማለት እስራ ፎቅ ዘለዎ ተመሰረት ጠንካራ ክኾን እዩ ተመሰረት ማለት እዩ ዘን ደረጃ 2 ደረጃ 3 እስከ 10 ዘሎ ጠንካራ ተገይርካ እቲ መሰረት ግን ልዕልዕ ተኾይኑ ማለት ጠንካራ ላይ የሆነ ተኾይኑ ሲ ትርጉም የብልን ማለት እዩ እስ አልሞስት ኣብዚ ትሰርሖ ስራሕቲ ንግሬድ 12 ይጠቅም ቨሪ ፋውንዴሽን ይኾን ማለት እዩ ኣብ ኩሉ ኤሪያ ማለት እዩ ኣብ ሳይንስ ማለት ያው ናቹራል ሳይንስ ኒኦ ቴክኖሎጂ ኒኦ ንኤርሊ ኤክስፖዠር ማለት ምስ ዕድምኦም ማለት እዩ ባይዘው ህፃናት ዓቕሚ ኒኦም እዩ እንትን ታይኒ መስለካ ናይ ግንዛቤ ችግር ኔና ዓቕሚ የብሎምን ፍልጠት የብሎምን ኢንፎርሜሽን የብሎምን ዳ ዓይነቱ ማለት እዩ ባዕሎም ክመሃሩ ይኽእሉ እዮም ባዕሎም ሓድሽ ነገር ፈጥሩ ይኽእሉ እዮም እቲ ዘለዎም ዓቕሚ ምምችቻይ ማለት እዩ ብፀዋታ መልክዕ ይመሃሩ ዛንታ ይመሃሩ ሕንቀቅለተ ይመሃሩ ብመዝሙር ይመሃሩ እቲ ዘሎ ሪሶርስ ሎካል ሪሶርስ ተጠቂምና ንኩሉ ሁለንተናዊ ዕብየት ማለት እዩ ሆሊስቲክ ዲቨሎፕመንት እና ኢንተግሬትድ ዝኾነ ንንበይን ይኾነ ስለዚ መሰረት እዩ ንግሬድ 1 መሰረት እዩ ካልኣይ ክፍሊ ሳልሳይ ክፍሊ ንራብዓይ ክፍሊ እስካዕ ሃየር ኤጁኬሽን ማለት እዩ እቲ መሰረት እዩ ላይክ ቢልዲንግ በሎ ምክትል ሓላፊ ቢሮ ትምህርቲ ኣይተ ረዳኢ ገብረ እግዚአብሔር እቲ ዝዳሎ ዘሎ ስርዓተ ትምህርቲ ብዝተፈላለየ ኣካይዳ ዝወሃብ ዝነበረ ትምህርቲ ቅድመ ስሩዕ ወይ ድማ ቅድመ ቀዳማይ ብርኪ ናብ ሓደ ዝጠምር እዩ ይብሉ ስርዓተ ትምህርቲ ብዝተበታተነ መልክዑ ይወሃብ ጸኒሑ እዩ ሰብ ከከም ዝመሰሎ መዋእለ ህፃናት ይብል ኦ ክላስ ይብል ከምኡ ዝተፈላለዩ ዓይነታት ሞዳሊቲ ብዘለዎ መንገዲ ይወሃብ ጸኒሑ እዩ እዚ ክወሃብ ዝጸንሐ ብዝተፈላለየ መንገዲ እናተወሃበ ጸንሐ ትምህርቲ ሚኒስትሪ ትምህርቲ ናይ ኢትዮጵያ እውን ያው እንተነኣሰ ናብ 2 ደረጃ ክመጽእ ከም ዘለዎ ዘቕመጠ ኣንፈት ኣሎ ኣብ ከተማ ከባቢ ዘሎ ካብ ወዲ 4 ዓመት ጀሚሩ ናብ ቤት ትምህርቲ ዝኸደሉ ዕድል መዋእለ ህፃናት ዝሳተፈሉ ዕድል ክፍጠር ይኽእል እዩ ምስ ቅርበት ተተሓሒዙ ኣብ ገጠር ከባቢ ዘሎ ድማ ከምኡ ተመሳሳሊ ዕድል ኣለዎ ኢንፋክት ናይ ገጠር ኣነባብራ ዝተበታተነን ዝረሓቐን ስለ ዝኾነ ተም ደቂ 4 ዓመትን ካሊእን ናይ ባዕሉ ተጽዕኖ ክህልዎ ይኽእል እዩ ግን ዜሮ ኣብ 5 ዓመትን 6 ዓመትን ቆልዑት ህፃናት ናብ ትምህርቲ ክኸዱ ከለዉ መንግስቲ ብዝመርሖ ምእኹል ብዝኾነ መንገዲ ክመሃሩ ናይ ምግባር ስራሕ እዮም ሰርሑ ጸኒሖም
ስለዚ እቶም ሰብ ሞያ እውን ካብ ትምህርቲ ሚኒስተር ዝተዳለወ መበገሲ ንትግራይ ብዝገልጽ ድማ ያው ናይ ትግራይ ነባራዊ ኩነታት መሰረት ዝገበረ ኮንቴክስት መሰረት ዝገበረ ነቲ ከባቢ ዝመስል ስርዓተ ትምህርቲ ኣዳልዮም ህፃናት ትግራይ ዝመሃርሉ ከይዲ ምምሃር ምስትምሃር ዝመርሕ ስርዓተ ትምህርቲ ማለት ሲለበስ መርሃ ትምህርቲ ዝበሃል ንዕኡ ናብ ታእሽሙ ዝትርጎመሉ ናብ መጽሓፉን ተማሃሮ ዝጥቀምሉን መምህር ዝጥቀመሉን ሰለስተ ዓይነት ተኣሃሲሩ እዩ ዝዳለው ስለዚ ካብ ሲለበስ ናብ መምህር መምህርውን እንደ ተማሃሮውን ዝጥቀምሉ ዓይነት ትሕዝቶ ያው ሰለስተ ተዋዲዱ ስለ ስራሕ ነዚአን ሰለስተ ስራሕቲ እናዳለው ጸኒሖም ህፃናት ትግራይ ክመሃርሉ ዝኽእሉ እንደ ንኹሉ ብማዕረ ዘተኣናግድሙ እኹል ዝኾነ ስርዓተ ትምህርቲ ናይ ህፃናት ናይ ምድላው ስራሕ እዩ ዝስራሕ ዘሎ ማለት እዩ ብሓጺሩ ከም መብርሂ ዶክተር ይግዛው እቲ ሕዚ ዝዳሎ ዘሎ ስርዓተ ትምህርቲ ቅድመ ቀዳማይ ብርኪ ገጠራት ኣብ ግምት ዘእተወ እዩ እዚ ፕሮግራም ንገጠራት እዩ ብርኪ ሓደ ብርኪ ክልተ ዝበሃል ወይ ደረጃ ሓደ ደረጃ ክልተ ይበሃል እዚ ንገጠራት ሙሉእ ከቨር ዝገብር ፕሮግራም እዩ ንከተማታት ግን ሕዚ ተወድአ ነገር ነው ያው ኦረዲ ቫልዴት ገናይና ኣነ እውን ነይረየ ሌቨል ሓደ ደረጃ ሓደ ደረጃ ክልተ ደረጃ ሰለስተ ን4 ዓመት ን5 ዓመት ን6 ዓመት ማለት እዩ ተዘ እዝን ሙሉእ ከተማ ማለት እዩ ልሽፍን ንገጠራት ግን ሓደ ደረጃ ክልተ ኣድላይነት ይመስለካ زين عدا جاي قصل عودو الك نوصيتاونت نصا زوبا نግድ አፍሪካ ደረጃው ዝሓለወ አገልግሎት ምቅራብ ትጽቢት ከም ዝግበረሉ ተገሊጾም ቤት ምክሪ ንግድን ዓውዲ ማሕበራትን አዲስ አበባ ምድላው ኩባንያታት ንነጻ ዞባ ንግድ አፍሪካ ብዝብል መሪ ሐሳብ ዘሰናድኦ መድረክ ዘተ የሳልጠሎም ፕሬዝዳንት ቤት ምክሪ መሰንበት ሸንቁጤ ነጻ ዞባ ንግድ አፍሪካ ንምዕባለ ንግድ ኢትዮጵያ ልዑል ግደ ከም ዘለዎ ተዛሪቦም በተወሳኺ ዓለም ለኸ ተወዳዳሪነት ዓውድ ንግዲ ብምዃን ንምውፃእ ዝሐሸ መገዲ ከም ዝኾነ አገንዚቦም ዕላማት መድረኽ ዝረብሑን መንግስቲ ከዳምጾም ዝግባእን ጉዳያት ንምዝታይ ከም ዝኾነ እውን አብሪሆም ሕዚ ድማ ናብ ዜና ወጻኢ ክሰግር ብሓደጋዊ ሕጅ ጉዳት ንዝበጽሖም ኬንያውያን ህጹጽ ሓገዝ ክቐርብ